سينما سمرة سمرة كابيزي رابيزي حيلنا للنار فلتت حبوس دستا سحاب سنيت رفتا نغسل النهار سينما سمرة سلام زخبركم تخاتلتي مدب سبورت سينما سمرة سلام انتعنا ناتمننا تنتناوي تحستو وتسيت مبل 17 مدرخ تور دي فرانس حيزنا لكم قريبنا لنا سناي مكتتال أبي قددم بشكليتا ماتيو فاندر بول زعمسله تقدادماي أبي غونخا خوينو كساب نايمو داتا كيلومتر مريح زخونكا مالت ليد اوت مان مهلاو عب عدليو أبزنايلو مدرخ وددر كزازم 1 كيلومتر رايا بسترفو اوان جوشوا تارلين كابينيت كامباني إنيوس متقعت خقبرن كولو فاندر بول بالعل فتنتن بالحاتنيو نتي غاب عطيوا اب موداتا 200 متر مسبص حدما ني فيليبسن اب زبلص ناي نفاس مكلخلي بوتا مالت سليب ستريم قميطو بفطنت ناب ناي موداتا ناي قصبتاو مسمر ابصحيوا فاندر بول نعوتاتو بعلو طرايزي كونه ني فيليبسن مسرح زلو توفاينت ناي زاغانتا اب عوتن مستيرن كوينلو اب موداتا 10 كيلومتر ستيفن بينو تفليو اب زهادمل اوان فيليبسن نبينو واي تشجرن تقدادمتي دق غانتو ادوارد بالنكارتن ايميل فيرسترينغن نتفللي نمصباب اب قدميت كوينوم حيال ناي مسحاب سراح سريحهم يوم እዚ ድማ ፊሊፕሰን ክሳብ መወዳእታ 300 ሜትሮ ሓይሉ ቆጢቡ ንኽጸንሕ ኣኽኢልዎ ናይ ፊሊፕሰን መበል 11 ናይ ቱር ዲ ፍራንስ መድረኽ ዓወት ናይ ውልቂ ፍጥነቱ ጥራይ ዘይኮነ ቴክስት ቡክ ሊድ አውት ወይ ድማ ኣብ መጽሓፍ ዝጥቀስ ብሉጽ ናይ ጋንታ ስራሕ ውጽኢት እዩ ኣብዚ መድረኽ እዚ ቢንያም ተስፋ ከይቆረጸ ምስናቱ ጉጅለ ብምስራሕ ውድድር 60 ኪሎሜትር ምስተረፎ ድሕሪ ዓቢ ጻዕሪ ኒፔሌቶን ኣርኪብዋ እንተኾነ ግን ነቲ ፍልሊ ንምጽባብ ዘጥፍኦ ሓይሊ ኣብ መወዳእታ መስመር ናይቲ ስፕሪንት ውድድር ኣብ ቅድሚ ተሰሊፉ ንኸይወዳደር ኣዳኺምዎ እዩ ስለዚ ድማዩ ሎሚ ኣብቶም ቀዳሞት 10 ተቐዳደምቲ ከኣቱ ዘይከኣለ ኣብዚ ሕጂ እዋን ደረጃ ቀጠልያ ማልያ ከም ዝስዕብ ይመስል ማዲስ ፔደርሰን ብ452 ነጥቢ ቀዳማይ ያስፐር ፊሊፕሰን ብ445 ነጥቢ ካልኣይ ቢንያም ግርማይ ብ361 ነጥቢ ሳልሳይ ማክስ ካንተር ድማ ብ271 ነጥቢ ኣብ ራብዓይ ቢንያም ካብ ማዲስ ፔደርሰን ብ91 ነጥቢ ካብ ያስፐር ፊሊፕሰን ድማ ብ84 ነጥቢ ድሕሪ ተሪፍሎ ውድድር ክዛዝም 4 መድረኻት ጥራይ ኣብ ዝተረፈ እዋን ነዚ ናይ 9 ነጥቢ ፍልሊ ኣርኪብካ ሓሊፍካ ቀጠልያ ማልያ ምውሳድ ብታክቲክ ደረጃ ኣዝዩ ዘይከኣል ኮይኑሎ ቢንያም ካብቲ ኣብ መበል ራብዓይ ደረጃ ዘሎ ማክስ ካንተር ብ9 ነጥቢ ኣጸቢቑ ርሒቑ ስለዘሎ መበል ሳልሳይ ደረጃኡ ብጽኑዕ ሒዝዎ ይርከብ እዚ ድማ ንባዕሉ ኣብ ቱር ዲ ፍራንስ ዓቢ ታሪኻዊ ዓወት ምዃኑ ዘይምዝንጋዕ ከድልዩ ቢንያም ግርማይ ኣብዚ ቱር እዚ ምስ ሓዳስ ጋንትኡ ኤንኤስኤን ዘሎ ከምተን ናይ ፊሊፕሰን አልፒሲን ወይ ድማ ናይ ፔደርሰን ሊድል ትሬክ ዝኣመሰላ ብሉጻት ናይ ስፕሪንት መሪሕነት ማለት ሊድ አውት ትሬን ዘለዎን ጋንታታት ጋንታ ቢንያም ኣብዚ ደረጃ እዚ ኣይበጽሐትን ቢንያም ኣብ ስፕሪንትታት በይኑ ኣብ ድሕሪት ሕቆ ካልኦት ተቐዳደምቲ እናተሓበአ ክወዳደር ስለዝግደድ ተወሳኺ ኣካላዊ ድኻም ይፈጥረልዩ ክሳብ ሕጂ ድማ ነዚ ተጻዊርኡ ኣብ ቅልስ ጸኒሑ ኣብዞም ዝመጹ ሰለስተ ከበድቲ ናይ ኣኽራን መድረኻት ናይ ቢንያም ግርማይ ቀንዲ ዕላማ ናይ ግዜ ደረት ምሕላፍ ማለት ሰርቫይቪንግ ዘ ታይም ካትዩ ክኸውን ሓይሉ ቀጢቡ ምስ ናይ ስፕሪንተራት ጉጅለ ማለት ግሩፔቶ ብምስራሕ ካብ ውድድር ከይወፅእ ጥራዩ ከኣቱ ዘለዎ ሕጂ እቲ ዓቢ ናይ ቢንያም ዕላማ ኣብ ፓሪስ ይክኸውን ቢንያም ነዘን ናይ ኣኽራናት መድረኻት ብሰላም ሓሊፉ ኣብ መወዳእታ መዓልቲ ኣብ ፓሪስ ዝካየድ ፍሉይን ታሪኻውን ናይ ስፕሪንት ውድድር ንምስዓብ ዓብ ዕድል ኣለዎ ኣብ ፓሪስ ምስዓር ድማ ንምሉእ ብሉጽ ውዕልኡ ዘመስክር ዓብ ዓወት ክኸውን እዩ ኣብ መንጎ ፔደርሰንን ፊሊፕሰንን ዘሎ ናይ 7 ነጥቢ ፍልሊ ንቱር ዲ ፍራንስ 2026 ካብቲ ዝጸንሖ ንላዕሊ መሳጢ ውድድር ገይርዎ ኣሎ ፔደርሰን ስፕሪንተር ጥራይ ኣይኮነን ክላሲክ ራይደር እዩ ኣብ ከበሳታትን ኣኽራናትን ክዝውር ዝኽእል ኣብ ማእከላይ ናይ ስፕሪንት ውድድራት ማለት ኢንተርሚዲየት ስፕሪንትስ ዓወታት ዝደጋግምን ብብዝሕ ነጥብታት ዝእክብን ተቐዳዳማዩ ንኣብነት ሎሚ ኣብ መበል 147.5 ኪሎሜትር ኣብ ዝነበረ ናይ ኮሎምብ ማእከላይ ስፕሪንት ቀዳማይ ወፂኡ 25 ነጥቢ ወሲድሎ እዚ ድማ ነታ ማልያ ሒዝዋ ንኽጸንሕ ዓቢ ሓገዝ ገይሩሉ ፊሊፕሰን ኣብ ፍላት ማለት ጎልጎል ዝኾነ ናይ መወዳእታ መስመር ስፕሪንት ፒር ባንች ስፕሪንት ካብ ፔደርሰንን ቢንያምን ዝሓየለ ፍጥነት ኣለዎ
لومي مدرخ بمسعرو تراي 50 نطبي بحد جزي چبيت له اب زموص مدرخات 18 19 20 حدن انتاي كغاطم يخل زوم زموص سلسته مدرخات ازيوم كبدتي ني اخرانات مدرخات يوم ابز مدرخات زي كاب ناي نطبي زقالوس زلو سبرينترات سبرينت زعوت اي كهلونيو انت خونا جن اب مجمرتا اتوم مدرخات زركبو ماكلاي سبرينتات مالت انترميديت سبرينتس ازيوم وسنتي كخونيوم بيدرسن ناب متقعتي مالت بريك اوي بمتاو نزوم نطبታት كوسد كفتنيو فيليبسن دما مستوم حيالات تقادمتي تصنبيرو نطبي كيغودلو خقالسيو كليتيوم تقادمتي ابزناي اخران مدرخات كابت استفقد ناي غزي درت مالت تايم ليميت وصاي خويكونو بتنقاق خقادادوم لوم وددر قطليا ماليا كساب موداتا مدرخ اب باريس كيتفلط خبصح زلعل عدل اللو اب باريس قداماي زوص تقاداماي 50 نطب سلازوسد اتفللي حج زلو 7 نطب طراي انت دا خوينو اتتعواتي اب موداتا مسمر باريس يكوسن فيليبسن قطليا ماليا ناي موساد ازيو سفي عدل اللو انت خونا جن بيدرسن اب ناي اخران مدرخات زلو ناي مصوار بقعت تقيمو اب ماكلاي سبرينتات نطب انت دا اكيبو ني فيليبسن كسعرو يخليو زود درزي كساب موداتا كاليتات ازيو مساطي كخونيو بزي كازي ستيفن زغبرو متقعتي جيغا وسانه اينبرن نسو نعوت زنبرو انكو تاكتيكاوي سلتيو تتقيمو انتخونا جن انصار حقي ايرودايناميكسن حبرت بيليتونن كسعراي كالن ناي ستيفن استراتيجيكاوي وسانه سلمنتاي اب 27 كيلومتر كهدم كيلو تدايلنا ستيفن مالت كابسودال كيك ستيب كمتم حيالات سبرينترات زخونو بينيام جرماي ياسبر فيليبسن وي اولاف كويز امسلو ناي مود داتا مسمر فتان عقم زلوم تقادادا يكونن نسو ناي كلاسيك وي ناي حدا معالتي وددرات عقم زلويو نابنت اب 2021 اب ميلانو سان ريمو بتمساسالي بيناو متقعتيو تعويتو سلازي مستوم سبرينترات تحويسو ناب مو داتا مسمر مبصح مالت نناي مدرخ عوت زلوو ناي مسعر بهاغي نقلتو مدمساس مالتيو سلازي 27 كيلومتر مسترفو كابتا غجله تفليو بينو خادم كلو نعوت زغبرو ناي صعرن ناي عدلن ويدما كالكوليتد ريسك لنا خنገልጾ نخل ابي تجيغا تفصيمون ترايلنا ግን ናይ ሞዳታ 15 ኪሎሜትራት ዝነበረ ቅርጽ መሬት ጸፊሕን ቁሩብ ቁልቁለትን ዝበዝሖ ይነሩ እዚ ዓይነት መንገዲ ድማ ንሓደ በይኑ ዝስሕብ ተቃዳዳማይ ምስ ሓንቲ ናይ ፔሌቶን ሞኸአ ናይ ስፕሪንት ተቃዳደምታ ንኸትዕውት እትጽዕር ጋንታ ወይ ድማ ጋንታታት ዘለዋ ዓባይ ጉጅለ ፔሌቶን ክናጻጸር እንከሎ ዝከኣል ኣይመስልን ዝበዝሕ ግዜ ማለት እዩ ስቲቨን ንበይኑ ሚታዊት ናይ ንፋስ ጸቕጢ እና ተቃለሰ ክስሕብን ኮሎ ኣብ ድሕሪኡ ዘለው ተቃዳድምቲ ግን 30 ሚታዊት ንፋስ ጥራዮም ዝቃልዑ ነይሮም እዚ ድማ ሓይሉ ብልዑል ፍጥነት ከም ዘንቆልቁል ይገብሮ ፔሌቶን ንስቲቨን ንመሓዘር ኣየቶ ጻዕሪ ኣዝዩ ህዱእ ዝተሰላሰለን ኣብ ቁጽጽር ዝወዓለን ነይሩ ክበሃል ይካል ጋንታታት አልፒስንን ሊድል ትሬክን ኣይትረበሻን ነቲ ናይ ስቲቨን ፍልሊ ኣብ ሞንጎ 30 ካሊት ማለት ብ350 ሜትሮ ፍልሊ ኣቴኔን ነዊሕ ግዜ ሓዚኤንኦ ንስቲቨን ኣዝዩ ከም ዝደክም ጌረን ውድድር ክዛዝም 3.7 ኪሎሜትር ምስተረፎ ብቐሊሉ ውሒጠኖ እዚ ድማ ናይቲ ጉጅለ ብሉጽ ናይ ግዜን ፍጥነትን ምቁጽጻር ዘርኢ እዩ መድረኽ 17.7 ኪሎሜትር ዝሸፈነ ኮይኑ 2362 ሜትሮ ዝብራኺኡ ኣኽራናት ዝነበሮ እዩ ኣብ ታሪኽ ቱር ዲ ፍራንስ ካብ 2350 ሜትሮ ንላዕሊ ብራኸ ኣብ ዘለዎ መድረኻት እዚ ናይ ሎሚ 47.3 ኪሎሜትር ኣብ ሰዓት ፍጥነት መበል ሳልሳይ ፈጣን መድረኽ ኮይኑ ተመዝጊብሎ እዚ ማለት ድሕርቲ ሻድሻይን መበል 12 መድረኽ ናይ ዝዓመት ቱር ዲ ፍራንስ ማለት እዩ እዚ ብጣዕሚ ዘስደምም ፍጥነት እዩ ኣብ መጀመርታ 100 ኪሎሜትር በተደጋጋሚ ዝተገብሩ መጥቃዕታት ንኣብነት ብቤን ሄሊ ኩዊን ሲሞንስን ዝተመርሑ ንዛሃድማ ዝነበራ ጉጅለ ፍጹም ዕረፍቲ ከይሃቡ ብልዑል ዋት ከም ዝውሩ ጌሮም እዮም ብዘይካዚ ኣብ ሳልሳይ ሰሙን ቱር ዲ ፍራንስ ናይ ተቃዳደምቲ ኣካላት ናይ ምሕዋይ ማለት ሪካቨሪ ታይም ብቕዓቱ ኣዝዩ ዝተሓተዩ ኣብዚ ፍጥነት እዚ ምቅድዳም ማለት ናይ ተቃዳደምቲ ኣካላት ካብ መጠን ንላዕሊ ካርቦሃይድሬት ከም ዝህሙኽ ጌሩ እዩ ብልዑል ፍጥነት ኣብ ኣኽራናት ምድያብን ምውራድን ኣብ ናይ ተቃዳደምቲ ጭዋዳታት ዓቢ ጸቕጢ ብምፍጣር ንጽባሕ ዝመጹ ናይ አልፕስ ከበድቲ ኣኽራናት ዝኾነ ሓይሊ ከይህልዎም ክገብር ይኽእል እዩ
እኳ ደኣስ እቶም ናይ ሓፈሻዊ ናይ ግዜ ደረጃ ማለት ጂሲ መራሕቲ ካብ ዘለው ተቀዳደምቲ ሎሚ ኣብ ውሽጢ ፔሌቶን ተሓቢኦም እንተዕረፉ እቲ ናይ መንገዲ ፍጥነት ግን ንሓገዝቶም ማለት ዶሜስቲክስ ኣዝዩ ኣዳኺምዎም እዩ። ጽባሕ መድረኽ 18 ዓበይቲ ኣኽራናት ክመፁን ከለው ብዙሓት ተቀዳደምቲ ሓገዝቲ ስለ ዝደኽሙ መራሕቲ ጋንታ ንበይኖም ናይ ምትራፍ ዕድሎም ልዑል እዩ። ብዘይካዚ ናይ ታዴይ ፖጋቻ መሪሕነትን ናይ ሬምኮ ኤቬኔፖል ናይ ምምላስ ስትራቴጂን ተዳሪእና 4 ደቂቕን 32 ካልኢትን ፍልልይ ኣብ ሳልሳይ ሰሙን ቱር ዲ ፍራንስ ርእሱ ዝኸኣለ ክብደት ዝሓዘለ እዩ። እንተኾነ ግን ኣብ ቅድድም ብሽክሌታ ፍጹም ዝኾነ ውሕስነት ዝበሃል የለን፣ ብፍላይ ድማ ኣብ ቱር ዲ ፍራንስ ታዴይ ፖጋቻ ንመሪሕነቱ ሙሉእ ብሙሉእ ተቋጻጺርዎ ኣሎ ዶ ንዝብል ሕቶ እወ ብሓፈሻዊ ኣረኣእያ ፖጋቻ ኣብ ውሑስ ናይ መሪሕነት ቦታ እዩ ዘሎ። ታዴይ ፖጋቻ ቢጫ ማልያ ለቢሱ ብ4:32 ደቂቕ ንሬምኮ ኤቬኔፖል ብ6:51 ደቂቕ ድማ ንኣይዛክ ዴል ቶሮ ይመርሖም ኣሎ። እዚ ፍልልይ እዚ ኣብ ሳልሳይ ሰሙን ቱር ዲ ፍራንስ ኣዝዩ ዓብዩ። ፖጋቻ ኣብዚ ቱር እዚ 4 መድረኻት ዝሰዓረን ብዘይካ ቢጫ ማልያ ናይ ኣንበሳ ዓቐብ ማልያ ዝጨበጠን ብሉጽ ኣካላዊ ብቕዓት ዘርኢ ዘሎን እዩ። ብተወሳኺ ጋንትኡ UAE ኣዝያ ሓያል ስለ ዝኾነት ፖጋቻ መሪሕነቱ ብግቡእ ክቋጻጸር ኣኽኢላቶላ። ፖጋቻ ናይ መካኒክ ጸገም ሕማም ወይ ውድቀት ማለት ክራሽ እንተዘያጋጢሞ ነዚ ውድድር እዚ ሙሉእ ብሙሉእ ክዕወተሉ ይኽእል እዩ። ሬምኮ ኤቬኔፖል ግን ነዚ ፍልልይ ንምጽባብ እንታይ ክገብር ኣለዎ? ሬምኮ ኣብ መበል 15 መድረኽን መበል 16 ኣብ ናይ ግዜ ናይ ውልቂ ክሮኖ ውድድር ዓወት ኣመዝጊቡ ዓብዪ ኣእምሮኣዊ ሓይሊ ሒዙሎ። እንተኾነ ግን ኣብ ዝመጽእ ናይ ኣልፕስ ኣኽራናት ንፖጋቻ ኣብ ናይ መወዳእታ 3 ወይ 5 ኪሎ ሜትር ኣጥቂዑ 4 ደቂቕን 32 ካልኢትን ክመልስ ኣይክእልን እዩ። ሬምኮ ብዝተፈለየ ዝለዓለ ሪስክ ዘለዎ ስትራቴጂ ክጥቀም ኣለዎ። ሬምኮ ኣብ መወዳእታ ዓቐብ ዘይኮነስ ካብ 50 ወይ 60 ኪሎ ሜትር ርሒቑ ኣብ ዘሎ መበል 2 ወይ 3 ደረጃ ዓቐበት መጥቃዕቲ ክጅምር ይግባእ። ጋንትኡ ሬድ ቡል ቦራ ንተቀዳደምታ ከም ጃይ ሄንድሊ ኣቐዲማ ናብ ናይ መጥቃዕቲ ጉጅለ ማለት ብሬክ ኣዌይ ክትሰዶም ኣለዋ። ሬምኮ ካብ ፖጋቻ ተፈልዩ ክሃድም እንከሎ እቶም ኣብ ቅድሚት ዘለዉ ሓጎስቱ ተቐቢሎም ብልዑል ፍጥነት ክስሕቡሉን ሓይሉ ክቁጥብ ከኽእልዎን እዮም። ሬምኮ ንፖጋቻ ንበይኑ ንምስራሕ ንሓጎስቱ ፖጋቻ ከም በዓል ዴል ቶሮይን ኣይሶን ኣቐዲሙ ብምጥቃዕ ካብቲ ውድድር ክፈልዮም ኣለዎ። ብዘይካዚ ኣብ መንጎ ዴል ቶሮን ሴክሳስን ዘሎ ናይ 20 ካልኢት ፍልልይ ናይቲ ዝመጽእ ናይ ኣልፕስ ቅልስ ፍሉይ መኣዛ ኮይኑሎ። ኣይዛክ ዴል ቶሮ ኣብ ናይ ንብሉጽ መንእሰይ ትወሃብ ናይ ግዜ ጻዕዳ ማልያ ቀዳማይ ክመርሕ እንከሎ ኣብ ሓፈሻዊ ናይ ግዜ ውድድር ድማ መበል ሳልሳይ እዩ ዘሎ። ፖል ሴክሳስ ድማ ብ20 ካልኢት ድሒሩ ካልኣይ ክስዕብ እንከሎ ኣብ ሓፈሻዊ ናይ ግዜ ደረጃ ድማ መበል ራብዓይ ኣሎ። ኣይዛክ ዴል ቶሮ ኣብዚ ቱር እዚ ብሉጽ ብቕዓት የርኢ ኣሎ። ብዘይካዚ ካልኣይ መድረኽ እውን ተዓዊት እዩ። እንተኾነ ግን ዴል ቶሮ ናይ ታዴይ ፖጋቻ ቀንዲ ሓጋዚ ማለት ሱፐር ዶሜስቲክ እዩ። ኣብዘን ዝመጻ ናይ ኣልፕስ ኣኽራናት ፖጋቻ ቢጫ ማልያ ኣብ ዋጋ ዕዳጋ ንኸየእትዋ ዴል ቶሮ ሓይሉ ብሙሉእ ንፖጋቻ ክስሕበሉን ንመጥቃዕትታት ክዓጽወሉን ክግደድ እዩ። እዚ ናይ መስዋዕቲ ስራሕ እዚ ድማ ዴል ቶሮ ኣብ መወዳእታ ኣኽራናት ሓይሉ ተወዲኡ ካልኢታት ወይ ደቃይቕ ከም ዝድሕር ክገብሮ ይኽእል እዩ። እዚ ድማ ንፖል ሴክሳስ ዓብ ዕድል እዩ። ፖል ሴክሳስ ናይ ጋንትኡ ዴካቶሎን ቀንዲ መራሒ ማለት ጂሲ ሊደር እዩ። ንሱ ንኻልእ ተቀዳዳማይ ዝኸፍሎ መስዋዕት የብሉን። ብሙሉኦም ተቀዳደምቲ ንዑ እዮም ሰርሕሉ። ሴክሳስ ዴል ቶሮ ንፖጋቻ ክሕግዝ እንከሎ ዝደኽመሉ ኣጋጣሚ ብምጽባይ 20 ካልኢት ጥራይ ስለ ዝኾነ ትፍልልይ ብሓደ መጥቃዕቲ ነታ ጻዕዳ ማልያ ካብ ዴል ቶሮ ክረኽባ ይኽእል እዩ። ብተወሳኺ ሴክሳስ ፈረንሳዊ ብምዃኑ ኣብ ቅድሚ ህዝቡ ነዛ ማልያ ምውሳድ ዓብ ናይ ሞራል ሓይሊ ክህቦ እዩ። ኣብዚ ሕጂ እዋን እዚ ውድድር እዚ ብዘይካ ኣብ ቀጠልያ ማልያ ኣብ መንጎ ፔደርሰንን ፊሊፕሰንን ከምኡውን ቢንያም ኣብ ናይ ጻዕዳ ማልያ ድማ ሓጋዚ ዝኾነ ዴል ቶሮን ነፃ መሪሕ ዝኾነ ሴክሳስን ዝግበር ዘሎ ስለ ዝኾነ ፖል ሴክሳስ ኣብዞም ዝመፁ ናይ ኣልፕስ መድረኻት ነታ ጻዕዳ ማልያ ካብ ዴል ቶሮ ናይ ምዝማት ኣዝዩ ዝለዓለ ዕድል ኣለዎ። እምበኣርከ ዝኸበርኩም ተኸታተልትና ናይ ሎሚ ትንተናዊ ትሕዝቶ ውፅኢት መበል 17 መድረኽ ኣብዚ ይፍጸም። ኣብ ናይ ጽባሕ ትንተናዊ ትሕዝቶ መበል 18 መድረኽ ይራኽበና። ክሳብ ሽዑ ዓወት ንቢንያም ሰሰናዩ ሲነማ ሰመሬ ካብ ጊዜ ናብ ጊዜ
حيلنا للنبت فلتت حقوس دستا سحق سنيت رفتا نخسر النهار سينما سمرة عب سينما سمرة تطعم زنك الحري عامة كوميدي دراما حلالات وزاتات سبورت فيلم